ገዲፍካኒ ስደተኛ ኮይነ፣ ስክፍታ ዝነብር ክሳደይ ኣድኒነ፣ ሓሳብ ልቡ ዘይመልእ ስነፍ መስተማስሊ፣ ናቱ ጉድ ዝነብር ኣሰኪምካኒ ቁስሊ። ክሓተካ እየ ኣነ መልሰለይ ዘመን፣ ስለምንታይ ከሊእካኒ ስኒት ፍቕሪ ሓበን? ሰብኣዊ መሰለይ ክብረይ ቀንጢጥካዮ፣ ንሓሳርን መከራን ናብ ዕዳጋ ኣውሪድካዮ። መሬት ከም ዘይናቱ ኣትሪሩ ዘይረግጽ፣ ስደተኛ ጌርካኒ ኣይመርጽ፣ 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 ኣይመርጽ። ስማዕ እንዶ ካናራ ዓርከይ፣ እዛ ደርፍስ ንስለ ደርፊ ኢልካ ዲኻ ትደርፋ? ዋላስ ስለ ትፈትዋ ኢኻ ትደርፋ? ዋላስ ምሽ ኣለካ ከምዞም ምፍታው ጥራይ ከምዛ ደርፊ ገይሩ ኣብ ሙድ ዘእትወኒ ከማን የለን። ብፍላይ ከኣ ሕጂ። ሙድ ማለት ከመይ? እንታይ እሞ ክብለካ እየ? ማራ እያ ትረይሓኒ። ኣብ ግጥማ ዋላ ኣብ ዜማ? ዶስ ኣብታ ኣሬንጅመንት ገለ? ኩሉ እንትና እምበር። ኣነ ንሓንቲ ደርፊ ደርፊ እያ ክብላ እንተኾይነ፣ ነዘን ጠቐስካየን ሰለስተ ባእታታት ምስ ተማልእ ጥራሕ እየ። እሞ ናይ ብሓቂ እዛ ደርፍስ ሰለስቲኡ ባእታታት ተማሊኣ? ምምላእ ብዙሕ እንድዩ ዓይነቱ። ቀጽል፣ ቀጽል፣ ሰምዓካ ኣለኹ። ኣክረም ሓወይ፣ ሕጂ እንቋዕ እሞ ወረቐተይ ሓዝኩ፣ ኣነ በቃ ድሕሪ ሕጂ ናባኻ እየ። ኣኣምን። ኣሚር ሓወይ ደኣ እሞ ይትረፍ ዶ ሕጂ ኣብዚ ብጻሕ በጺሕካስ ብቐደምካ ሓቦኛ እንዲኻ። ብዘይካ ንስድራይ ንነፍሰይ ከማን ዘይትብል። ሕጂ ኸኣ እዚ ግዜ ግዜና እዩ ዝመስል ዘሎ። ኣብሽር፣ ሕጂ ገዛና ሓሊፉላ እዩ። ዘካት ዘይኮንና ክንጽበ፣ ባዕልና ዝተጸገሙ ዘካት እንህበሉ ግዜ ይመጽእ። ሓቅኻ፣ ወላ ሓቅኻ። ግን ከኣ ዘካት ብዝተሸገረ ሓውኻ ከም ትጅምር ዝጠፍኣካ ኣይመስለንን። ኣታ ኣክረም ሓወይ፣ እዚ ክጠፍኣኒ ኢልካ ትሓስብ? ኣብሽር ወዲ በሽር ሓወይ። ናይ ትምህርትኻ ሪዛልትኻ ከመይ ኮይኑ? ዋእ፣ ኣታ ኣሚር ሓወይ፣ ብትምህርቲ ደኣ እንታይ ኣይትኣምነለይን ዲኻ? ክኣምነልካ ፈረቓን እምበር። ስለ ዝጠራጠር ደኣ ስለምንታይ ድውል ኣቢለ ብኡ ዘይጅምር? ክላ እሱ ደኣ እወ ሓቅኻ። ግናስ ሪዛልት ምሕታት እሞ እንታይ ትርጉም ኣለዎ እዩ? ብዙሕ ዓይነት ማለት እንታይ ማለት እዩ? ማለትሲ ካብተን ሰለስተ ባእታታት ክልተ እንተማሊኣ ነታ ሓንቲ ሕድገት ጌርካ ትቕበላ ትኽእል ኢኻ። እዚኣ ግን ንሰለስቲኤን ብልክዕ እኮ እያ ኣማሊኣ ዘላ። ኣነ ዋላ ደራፋይ ኣይኹን እምበር ንፉዕ ኣስተማቓራይ ኢለ እየ ዝኣምን። ናይዛ ደርፊ ገጣማይ ኸኣ ነቲ ሓሳብ ኣሚኑሉ ዘይኮነሲ ንስለ ደርፊ ኢሉ ዝገጠማ ኮይኑ እዩ ዝስምዓኒ። ቢኒ፣ እንታይ ኢኻ ክትብል ደሊኻ? ኣለኪ ምሽ፣ ብዙሓት ዓይነት ገጠምቲ እዮም ዘለዉ። ገለ እቲ ሓሳብ ምጽእ ክትብለሎም ኮላ ፒሮን ወረቐትን ኣምጽእ ኣቢሎም ሻዕን ሻዕ ጣዕ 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 ኣቢሎም ጽሕፉ። ገለ ኸኣ ደራፋይ ምስ መጾም በጃኻ በጃኻ ገለ ግበረኒ ምስ በሎም ርኢኻ ኣለኻ። በቃ ክጽሕፉ ዘይሓሰቡ የእምሮኦም ኣጨኒቖም ንሰባት ክሕጉሱ ኢሎም ዝጽሕፉ። ገለ ኸኣ ኣታ ከልየና በጃኻ። ሳልሳይ ዓይነት ከለዉ ድዮም ኮይኖም? ሃይ ሳልሳይ፣ ራብዓይ፣ ሓምሻይ፣ ሻድሻይ እንዳበልካ እውን ክቕጽሉ ይኽእሉ እዮም። ገለ ኸኣ ነቲ ሞያ ከም ምንጪ ኣታዊኦም ስለ ዝርእይዎ ብዛዕባ እቲ ሞያ ከይሓሰቡ ርኢኺ ኣለኺ፣ ብዛዕባ እተን ዝመጻ ገንዘብ እንዳሓሰቡ ዘይኣመኑሉ ዝጽሕፉ ከማን ኣለዉ። እሞ ሕጂ ብሓጺሩስ ናይዛ ደርፊ ግጥሚ ዝጸሓፈ ሰብሲ ዘይኣምነሉ ጽሒፉ ዲኻ ትብል ደሊኻ? ኣነ ከምኡ ኮይኑ ይስምዓኒ። ኣይትጋገ ዝዓርከይ፣ ኣነ እዞም ናይ ባርያ ደርፍታት ተራ ግጥሚ ኮይኖም ስለ ዘይስምዑኒ ተራ ሰብ ጽሒፎም ኣይብልን እየ። ክርትም ኢለ። መን ደኣ ጽሒፎ? አ? ካብ ሰማይ ዝወረደ መልኣኽ? ብልቢ እየ ዝብለኩም። ካብ ሰማይ ዝወረደ መልኣኽ እኳ ተዘይበልኩ፣ ነቢ ዝተነበዮም ኮይኖም ይስምዑኒ። ከምኡ ድዩ ዝኸውን ዘሎ? ክበልዕዋ ዝደለዩ እባ ጉንባሕሲ ዛግራ ብልዋ ብሉ። ፈቲኻዮ ኮንካ እምበር። ከመይ ማለትካ እዩ ትርጉም የብሉን? እሂ፣ ካብ ትጽቢትካ ወጻኢ ዲኻ ኣምጺኻ? ዋእ፣ ኣታ ኣሚረይ፣ ዋእ ኣይትጠራጠር ዲኻ? ሪዛልት ደኣ 4 ስለ ዘምጻእኩስ ሜዲስን ከጽንዕ ከማን በጺሕኒ። ዋው፣ ዶክተር ኣክረም በሽር ክትበሃል ማለትካ እኮ እዩ። ኣነ ድማ ዶክተር ሓዊ ኣለኒ ክብል እየ። ኣጆኻ፣ ባዕለይ ሐንቂቐ ክምህረካ እየ። ናይ ብሓቅኻ ዲኻ ትዛረብ ዘለኻ? ዋእ፣ እሂ፣ እቲ ዝነገርካ ነጥቢ ናይ ብሓቅኻ ዶ ኣይኮነን? እሱ ደኣ ናይ ብሓቂ እምበር። እሞ ኸ ደኣ፣ ንሱ ናይ ብሓቂ እንተ ደኣ ኮይኑ ናተይ ትምኒት እንታይ ኮይኑ ናይ ብሓቂ ዘይከውን? ኣታ ኣሚር፣ ኣነስ ኣብዚ ዓዲ ተማሂረ ዶክተር ክኸውን ኢኻ ትሓስብ ዘለኻ? እንታይ ትብል ኣለኻ? ኣዘራርባኻ ፍጹም ኣይተረድኣንን። በል ክትፈቱ ክትጸልእ፣ ኣነ ሕልመይን ቀልበይን ንደገ ምውጻእ ጥራይ እዩ። እ? ኣነ ናብ ስደት ተኸድኩስ F ሒዘ እየ። ንስኻ ግን 4 ሒዝካስ ክትስደድ? ዋእ፣ ንዓኻ F ፍራንክፈርት ከእትወካ ከሎ፣ ንዓይ ድማ ፎር፣ ፎሮፎር ጥራይ ከትሕዘኒ ዝኽእል። ዋይ ኣክረም፣ ተስፋ እምበር ኣቑሪጽካኒ። ኣታ፣ ስደት ዶ ጥዑም መሲሉካ እዩ? ሕማቕ ናብራ እኳ ኢና ነሕልፍ ዘለና። ኣታ ግደፈና እንዶ። ኣነ ኸኣ ሽጣራ ከደውር ብለካ። ሰምዓኒ ዘለኻ? እወ ሰምዓካ ኣለኹ። እዚ ዘረባኻ ግን ኣደ ዘለዎ ዝበክስ፣ ኣደ ንዘይብሉ ከብኪ ዝብል ምስላ ጥራይ ዘኻኺርኒ። እምበርከ ንስኻ፣ እዛ ከደርፋ ዝጸናሕኩ ደጋጊምካ እንተሰሚዕካያ እኮ፣ ከም ነቢት መመሊሳ እያ ትምቅረካ። ነቲ ናይ መግዛእቲ ኩነታት ግልጽልጽ ኣቢላ እያ ተርእየካ። ከመይ? እዚ ኩሉ ብስደት ዘሎ፣ ክሳብ ሕጂ እኳ እዩ ምረት ስደት ኣምሪሩ ዘይጸግቦ። ቸ! ከምኡ ድዩ ዝኸውን ዘሎ? ኣላ እስኻ መስሓቕ፣ መስሒቆ። ኢ፣ እዚ ብስደት ዘሎ ብጀካ መሪሩና፣ ዓንዴል ጥዒሙና፣ ናፊቕና እምበር ጽቡቕ ኣለና ዝብል ሰሚዕካ ትፈልጥ? ትቢለ። ኣታ የነ ተኾንካ ታባ። ሓሪፍ ወዲ ሹቕ እንዳበልናካስ ቀዳማይ ጨ ዘይክልሞ ከላ እንትኽልም። ኣነ ደኣ ከምኡ ክብሉኒ ከለዉ እንታይ ድየ ዝብሎም? ሽጣራኹም ደውሩ። እ? ከይነጻበልኩም እሞ ከምዚ ትራምፕ ዝብሎ ዘሎ ለኻኺምናኩም ከይንመጽእ ዲኹም ዘሪጥኩም እየ ዝብሎ። ኣላ ተቢዐ ሽኮር። ሓቂ ክንዲኹሞ። ኣይከውንን እንተልካኒ ግን ኣነ ዝመሃር ከይመስለካ። እግረይ ናብ ዝመርሐኒ ሸለው ክብል። እ? ናበይ ገጽካ ሸለው ክትብል? ናብቲ ንስኻ ዘለኻዮ ናይ ምድሪ ጀና። ኣታ ኣክረም ሓወይ፣ በጃኻ እመነኒ። እዚ ጀና ዘይኮነ ናይ ጃናታት ስፍራ እዩ። ናይ ኣጋንንቲ እዩ። ዓድና እዩ ዓዲ ሰብ። እሞ ደሓን፣ እስኻ ኣይከውንን እንተልካኒ፣ እግረይ ናብ ዝመርሐኒ ሸለው ብል ጸድፍ ደኣ እምበር፣ ኣብዚ ዓዲ ምንባር ኣይትሕሰቦ። ደሓን ሕራይ፣ ድላይካ ተኾይኑ ደኣ ዋላ ሓንቲ ዝግበር ነገር የለን። ጥራይ ቁሩብ ዕድል ሃበኒ እሞ፣ ተጻፍዮም ዝእተውኻ ኣብዚኣ መጺእካ መጣዓሲ ትኾነኒ። ደሓን፣ ደሓን፣ ጥራይ እዚኣ ግበረለይ እምበር፣ ናብኡ መጽየ ንዓኻ ከይተረፈ ከድሕነካ እየ። ሕራይ በል ቻው። ሕራይ ቻው። የስ! እንታይ ተረኺቡ ደኣ ኢኻ ትነጽር ዘለኻ? ተስፋ ተረኺቡ ኣሎ ብርሃነ ሓወይ፣ ተስፋ። ጊስ! ሓወይ ኣይትበለኒ። ከማኻ ስኑፍ ንዝጨበጦ እንጀራ ገዲፉ ንተስፋ ናይ ርሑቕ ሕምባሻ ዘማዕዱ ሓወይ የብለይን። ኣባህላኻ? ሱቕ በል እብለካ ኣለኹ። ፎር ኣምጺኻሲ ክትስደድ? እንታይ ደኣ? ከማኻ ክዓብድ? ይዕበድ! እንተ ዓበድኩ ኣብ ሃገረይ ምስ ህዝበይ፣ ኣብ መሬተይ ምስ ደቂ ገዛውተይ። ንዓይስ ዕቡድ! ንዓይስ ዕቡድ! ተማሂርካ ዘይኮንካን እሩም ቃላት ዘይትጥቀም። ኣነ ኸኣ ከም ዝኾነ ሰብ ግዜያዊ ሕማም እየ ሓሚመ። ሕጂ ኣብ ጎደናታት ኮለል ክብል ንቁልቁል እንተረኣኻኒ፣ ጽባሕ ግን ኣንቃዕሪርካ ከም ትጥምተኒ ኣይትጠራጠር። እዋይ ተስፋ ዘይምቑራጽ ክጥዕም። ብርሃነ፣ ንስኻ ኦሮማይ ነታ ፈንጂ ረጊጽካያ ኢኻ። ኣነ ኸኣ ነታ ንስኻ ዝረገጽካያ ፈንጂ ክረግጻ ኢልካ ከይትሓስብ። ነጢረ እያ ክሰግር እየ። ካባኻን ወዲ ኸማኻን ጽቡቕ ገይረ ተማሂረ እየ። ሕራይ? ኣቲ በጃኻ ከምኡ ኣይትበሊ። ካብ ሃገርካ ወጺኻ ኣይጥዕመካን እዩ። እታ ናይ ልብኻ ዲኻ ትዛረብ ዘለኻ? እንታይ ደኣ እዚ ኩሉ መንእሰይ ብምድረ በዳን ባሕርን ህይወቱ ብሪስክ ኣእትዩ ዝኸይድ ዘሎ? ንስኻስ ካብ ኩሎም ትልብም ማለት ድዩ? ኣታ ገሊኣቶም በቲ ናይ ዲያስፖራ ክዳውንትን ጨናን ተደናጊሮም፣ ገለ ድማ እቲ ኣብ ሶሻል ሜድያ ዝርእይዎ ህንጻታትን ዘብለጭልጭ ነገራትን ተሳሒቦም፣ ገለ ድማ ዓርከይ ከይዱ፣ መሓዛይ ከይዳ፣ ገለ እናተባህለ እዩ። ገለ ድማ ኣታ ከልየና፣ ባእ፣ ከምዞም ኣብኡ ኮይኖም፣ ነይ፣ ነይ፣ ስደት ሕማቕ እዩ፣ ናብዚ ገጽኪ ከይትመጺ፣ ያ፣ ያ፣ ዓድና ጥዑም እዩ፣ ናብዚ ክትመጺ ኢልኪ ከይትሓስቢ፣ ስደት ብኣና ይኽትም ዝብሉ። ኣትረከ የኽትም። ነዚኣ እንታይ ኢለ ድየ ተርጒመያ ዘለኹ? እስኪ ሓግዘኒ ቢና ዓርኪ። ኣነ ዓጽሚ ክቁርጥም፣ ንስኻ እንዳምባሃቕካ ትም ሕትም ጥርቅም። ትምትም ኢልና። ኢልና። ናይ ብሓቂ ናይዚኦም እኮ ደው በለለይ እሞ ክብለጸልካ እኮ እዩ። ሄዋነይ፣ ዋላ ንካናሪ ከይትኣምንዮ። ቢኒ ይብል ነይሩ ክትብለኒ ኢኺ። ጽባሕ ንግሆ ቀዲምና ምስ ከደ፣ ቴሌፎን ድውል ኣቢሉ፣ "ኣሎ፣ ኣሎ፣ ኣነ ዮኒ እየ፣ ካናሪ፣ ካናሪ። ያ፣ ብሰላም ኣትየ። ያ፣ ያ፣ እዘን ዝሰደልኩም ዘለኹ ጉሩሽ ምስ ጀምዓ ተኣኻኺብኩም ተደረርዎን ኢኹም። ና፣ ና፣ እንታይ ጸገም ኣለዎ? ክንዲ ብዙሕ ኣይትረኣይዎ" ገለ ክብለና እዩ። ኣንታ ሰብ፣ ካባይ እንተትመሃር ዶ ካብዚ ሕጂ ዘለኹዎ ዝኸፍአ ህይወት ተማዕዱ ኣለኻ? እዚ ኩሉ እስኻ ብጉልበትካን ብኣእምሮኻን፣ ስድራ ቤትካ ድማ ብገንዘቦም ኣብዚ በጺሕካስ ከም ሽንቲ ገመል ንድሕሪት ንዜሮ ትምለስ ኣለኻ? ኣንታ እንታይ እዩ ዝብለኒ ዘሎ? ህይወት መሪራትኒ፣ ዓንዴል ኮይናትኒ እኮ እየ ዝብለካ ዘለኹ። ውይ! ኣታ ኣነ ደኣ ጥዕሚ ርእሲ ዘለካ እንድዩ ዝመስለኒ ነይሩ። ለካ ዜሮ ኢኻ። ህይወት ደኣ እሞ ቀይሕ ምንጻፍ ዘይኮነሲ ብዙሕ ቻለንጅስ እኳ እዩ ዘለዋ። ምውዳቕ፣ ምትሳእ፣ ኣፕ ኤንድ ዳውን። ግን ረዚለንስ፣ ምጽዋር፣ ዓቕሊ፣ ምጽማም ፍለጥ። ክላ ግደፈና በጃኻ። ሎሚ ደኣ ካብ ምሒር ምጽማም ክጸምም ከማን ደልየ ኣለኹ። ኣንታ ከምዞም ገለ ገለ ምእንቲ ንፈተና ክሓልፉ ኢሎም ዘጽንዑ እሞ ድሕሪ ፈተና ምግባሮም ድሕሪ 2 ደቂቕ እንታይ እዩ ነይሩ እቲ ሕቶኹም ኢልካ ምስ ሓተትካዮም ዘይምልሱ ሰባት ዲኻ? ሱቕ እስከ በል ጃና፣ ከመይ ገይሮም እዮም ቅድሚ 2 ደቂቕ ዝመለስዎ ሕቶ ዝርስዕዎ? ከማኻ ተመጅኒኖም ግን ሓቅኻ ኢኻ። ንፈተና ኢሎም የጽንዑ ዶ? ብድሕሪኡ ኢቫፖሬት ይኸውን፣ ይሃፍፍ፣ ይበንን። ፎር ዘምጸኻሲ ንሽዑ ንመሕለፊ ኢልካ ደኣ እምበር እቲ ፍልጠት ናብ ውሽጢ ርእስኻ ኣይዞረቐን ድዩ በሃላኻ? ሕጂ እኳ ትሓይሽ፣ ቁሩብ ከማን ተረዲእካኒ። ወርጸጸጽ እስከ ኣይትበለለይ። እስኻ ኣይትወራዘየለይን ኢኻ፣ ሕራይ ዶ? እትረፍ ደኣ ኣነሲ እታ ናይ ገዛና ድሙ ከማን ካባኻ ትልብም። ከመይ? ዋይ ወዲ ብርሃነ፣ ሃገረይ ገዲፈ ክስደድ እሞ ኣይትሕሰብዎ። ኣሽንኳይ ዶ ንህይወተይ ኣብ ጠላዕቴ ባሕርን ጣሕርን ሰጊረ ክስደድሲ፣ ጸዓዱ ተሓቢኦም መጺኦም ናብኡ ናይ ምውሳድ ግፋ እንተዘካይዱ ተሸኒገ መሕለፍኩም። ዋይ ክርትሚና! እዚኣ ደኣ እሞ ከምቲ ምርካብ ምስ ሰኣነቶ መጺጽ ኢላ ገዲፋቶ ዝበልዋ እንስሳ እኒኻ። ሓቂ ኣላ። ስማዕ ዮና ዓርኪ፣ እዞም ገለ ገለ ሰባት ስነ ጥበበኛ ኣብ ሃገሩ ጥራይ እዩ ዝኸብር ዝብልዎ ሕክያ ገለ ሰሚዕኻ ከይትኸውን። ሓቆም እንድዮም እሞ። ገሊኣ ኒሕ ሒዝዋ፣ ገሊኣ ከይብሉኒ ኢላ፣ ገሊኣ እንታይ ሒዘ ክምለስ፣ ገሊኣ ድማ ውልቃዊ ጸገማ ሒዝዋ ኣስቂጣ ኣላ እምበር፣ መን ኣሎ ዝጠዓሞ ስነ ጥበበኛ? ኣብ ሃገሩ ከሎ ኡፍ ኡፍ ዝበሃል ዝነበረ ሰለብሪቲ፣ ሕጂ ኣብኡ ከም ተራ ሰብ ክነብር ወረ እግዚኣብሄር ግበረሎም ዘይጽለሉ። ኣታ ከልየና በጃኻ፣ ባእ፣ ካብ ኣብዚ ከም ዘለና ኣብኡ ጽሉል ኮይንካ ምንባር ይሓይሽ። እወይ፣ ሄዋነይ፣ ቅድስቲ ማርያም ሆስፒታል ኬድኪ ቸክ ግበሪ። ናይ ብሓቂ ተጸሊልኪ ኣለኺ። ኣነ ኸኣ ክውስኸልካ፣ ካብ ኣብዚ ሰብ ኣብ ደገ ድሙ ወይ ከልቢ ኾንካ ምፍጣር ይሓይሽ። ኣታ በጃኹም ከም ሰብ ሕሰቡ። ካብ ገዛና ንኸነጥፍኣ ኢልና ክንደይ መዓልቲ ኣርሒቕና ጉሒፍናያ፣ እሳ ግን ቀዲማትና ኣብ ገዛና እያ ትጸንሕ። እስኻ ግን ባዕልኻ ብዊንታኻ ካብ ቤትካ ንኸይትምለስ ኣርሒቕካ ክትድርበ ትሓስብ ኣለኻ። ሱቕ በል፣ ሱቕ በል። ርእሲ ድሙ። ንድሙ ትርጉም ናይ ምጉሓፍ ኣንዳዕዲዓ ንኽትፈልጥ ንዘኽኣላ ርእሳ ብምስያምካ የቐንየለይ። ክገርመካ ድሙ እኳ ዘይከማኻ ካብ እንዳ ስጋ ዘለዎም ጓኖት ናብታ ተወሊዳ ዝዓበየትላ በጀካ ንቑጽ ባንን ማይን ካልእ ዘይርከበላ ገዛ እያ ሃዲማ ትምለስ። ያ ዚሮ ጂጋባይት። ሰሚዕናልካ ብርሃነ ጃና። በል ንስኻ ድማ ሕጂ ሰላሕ ኢልካ ናብታ ብዘይካ ንቑጽ ባኒ ካልእ ዘይርከበላ ገዛኻ ኪድ። ብሳታ ብስ ዱም። ሕራይ ኣነስ ክኸይድ እየ። እስኻ ድማ በዚ ረኺብካዮ ዘለኻ ውጽኢት ንነብስኻን ንስድራ ቤትካን ንሃገርካን ክትከውን ሰጥ ኢልካ ተምሃር። ነዚ ዕድል ዘይረኸቡ ስለ ዘለዉ ተጠቐመሉ ዕድልካ። ምሽ ዶ ይብላ ሓራሙ። ንስኻ እምበር ካብዚ ረጊጽካዮ ዝሓለፍካ ሳዕሪ ጸባ ክትሓፍስ ትሓልም ዘለኻ፣ ካብ ድቃስካ ተበራበር። እዚ ሳዕሪ ላም ምስ በልዓቶ ናብ ጸባ ከም ዝቕየር ኣይትፈልጥን ኢኻ? እሞ ሓቅኻ እንዲኻ ደኣ ናብ ስደት ከተቋምት። ወይ ኣነ ሓወይ፣ ወይ ኣነ ሓወይ፣ ኣክረም ሓወይ፣ ኣክረም ሓወይ፣ ኣክረም ሓወይ። ደፈና ይኣኽ። ዋ! ከልብን ድሙን ደኣ እሞ ይትረፍ ዶ ኣብዚ? ዋላ ኣብኡ ካብ ሰብ ኮንካ ምንባር ይምረጽ። ልዕሊ ሰብ እኮ እዮም ዝረኣዩን መሰሎም ዝኽበረሎምን። እዛ ኣተሓሳስባኹምሲ ናይ ሓደ ኣፍሪቃዊ ኣበሃህላ ዘኪራትኒ። ኤህ! ኣፍሪቃዊ ምስኪናይ ከኣ ወደይ። እንታይ ደኣ በለ? ሓቅኺ ተቢዐይ። ባባ ከምዚታት ምስ ሰምዐ እኳ እዩ ድኻስ ሳዕስዕ እምበር መን ተቋጻጸ ኢልካ ገለ ዝብል። ውይ! ኣፍሪቃዊ ሓላ ደኣ እንታይ ክብል? ወይ ምሽክናይ፣ እንታይ እስኪ ኢሉ? ኣታ እንታይ ወሪድኩም? ኣፍሪቃውያን ክንስኹምስ ኣፍሪቃውያን ተባኽሱ? ብጣዕሚ ተሕዝኑ። ምኽስታይ ኣይትረብሽ። እንታይ? እንድሕር ሓዚንናካሲ፣ ድወዲሲ ጆርኖ ኣብ መሬት ፍርናሽ ኣንጺፍካ ደይድሩመና። እሱ ጽቡቕ እንዲኺ ዘለኺ፣ ቅድሚኡ ግን ቁሩብ ናብ ቀልብኹም እንተተመለስኩም፣ ክልተ ሸውዓተ ማይ ጨሎት የድልየኩም ኣሎ። ኣታ ሰብ፣ ንዓኻን ወዲ ከማኻን እዩ ማይ ጨሎት ዘድልየኩም። በል እስኪ ግዳ፣ እንታይ ጥዑይ ከይዛረብ እዩ፣ እቲ ኣፍሪቃዊ እንታይ ኢሉ? ቀደም ጸዓዱ ነቦታትና ባዕሎም መጺኦም ብሰንሰለት ኣሲሮም እዮም ባሮቶም ዝገብርዎም ነይሮም። ናይ ሕጂ መንእሰያት ግን ባዕልኻትኩም ከይድኩም ርገጹና፣ ግዝኡና፣ ባሮትኩም ግበሩና ትብልዎም ምህላውኩም እዩ እቲ ዝገርም ኢሉ። ኣቲ ራሄል ሓፍተይ፣ ኣነ ከፊእኒ እዩ ዘሎ። ከፊእኒ፣ ከፊእኒ። እንታይ? ዋይ፣ በል እስከ ኣብዚኣስ እንታይ ኣላ? ተረይዕና ማርሻ ቤሪ ክነማሙቕ ንውዕል ነምሲ ዘለናሲ እንታይ ክንሰርሕ? ዋ፣ እታ እንዳ ስጋ ባባ ጽቡቕ ገይሩ ሒዝዋ ኣሎ። እታ እንዳ ዱካን ከማማ ትኣኽላ እያ። እስከ ኣነ እንታይ እየ ከሽታቕል? እንዳ ኢንተርነት? ኖ፣ ኖ፣ ኖ። ኣየጣልዕን እዩ። ወላ ቤት ሙዚቃ እውን ከማን። እሳ እያ ትብላዕ ዘላ። በብክልተ ናቕፋ ፊልም ሸጥካስ ክሓልፍ? ኣየጣልዕን ይጣልዕን እዩ። ኣነ ዝደልየ ደኣ ኣይትግጥምየን ዲኺ? ኣቲ ራሄል ሓፍተይ፣ ኣነ ደኣ ከም ገለ ጌርኪ ናብቲ ዘለኽዮ ክትወስድኒ እየ ዝደሊ። እሂ፣ እንታይ ደኣ ትስንብዲ? በሊ እዚኣ ዘይትቕየር መርገጺ እያ። እወ፣ ኩላ ጀምዓ ተኣኻኺብና ክንጥልዕ ወዲእናዮ ኣለና። ኣብ ቀረባ ግዜ ጉርሽ ዳምዳም ኢልኪ ለኣኽለይ። ኣነ ኣብዚ ከካውኖ እየ። በቃ ቻው። ኢዴፍ፣ ምስ መን ደኣ ኢኻ ክዛረብ ጸኒሕካ? ኣታ ሓንቲ ዘይትጠቅም ሓፍቲ ኣላትና፣ ሓንቲ ሳክት እያ። ሳክት ኢልካ? ግደፍ፣ ብስምካ ኣይትጸውዓያ። ነታ ለባም ምንኣስ ምንኣስካ እንዲኻ ሓቀይ። እሂ፣ ኣብ ባህላኻ ምንኣስ ምንኣስ ሓፍትኻ ካባኻ ትልብም ዲኻ ትብለኒ ዘለኻ? ንክርስቶስሲ እስኻ ናይ ብሓቂ ወዲ ኣምላኽ ዲኻ ምስ በልዎ፣ እስኻ እኳ ትብል ኣለኻ ድዩ ዝበሎም ሓቀይ? እስከ፣ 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 ካላ። ናበይ ኢኻ ክትከይድ ትደሊ ዘለኻ? ኣደራዕ በልዮ እንጀራ ወጻኢ፣ ኣደራዕ በልዮ እንጀራ ወጻኢ፣ ጉዕዶ ተንስኢ ጎዶሎ ክትመልኢ፣ ቅድሚ ኩሉ ነገር ቋንቋኺ ኣጽንዒ። ዓደይ ሸዊት። ዓደየ፣ ዓደየ፣ ዓደይ ሰዊት ለምለም፣ ግዜ ኮይኑ እምበሪ እሳ ዶ ትጥለም፣ ዓደይ ሸዊት ለምለም። ኣታ ካናሪ ደይትኽለና ኢኻ፣ ኣታ እንታይ ኢና ጌርናካ? ካብ ባርያ ደይተውጻና? ስለምንታይ ድየ ናይ ባርያ ዝደርፈልኩም ዘለኹ? እንዴ፣ ስለ ትሕብዮ ትኸውን እምበር። ከምኡ ጥራይ ኣይኮነን። ብናይ ባርያ ናይ ሃገር ደራፋይ ካብ ናይ ስደት ባርነት ሓራ ከውጽኣኩም ስለ ዝደለኹ እየ። ኣየ ንስኻ፣ ንስደትስ ባርነት እምበኣር ኢልካ። ባርነት ጥራሕ፣ ሕስረት፣ ውርደት፣ ጥፍኣት፣ ዕንወት ከኣ እምበር። ሓራይ ሰሚዕናልካ፣ ሕጂ ካልእ ደርፊ ጥራይ ኣስምዓና እባ። ዓዲ እንጀራኻዮ ዓድኻ ኢልካ ሃገር ምልቃቕ ክብሪ ይብሉን ካብ ገዝኡ ዝወፀ ሓደራ ንጠንቀቕ። ኦፋይ ባታ ዘይትኽልየና። እዚ ገዛውቲ እኮ ቤት ትምህርቲ ካድር ቀይርካዮ። ይህ እሞ ገዛውትና እኮ ኣብ ውሽጢ ሃገር እያ ተደኩና ዘላ። ክላእ፣ ካብ ምሳኹም ኣብዚ ርእስኻ ምጭናቕ ጉርሽ ዳምዳም ኢልካ ምጭናቕ ምሓይሽ ዓኽ። ከላእ ኺድዎ እንታይ ደኣ እሞ ከመሓይሽ። ተቢዕ ናበይ ደኣ? ሰሌና ብትኸለካ ሰኪት እዩ። ንዕናይ እስከ ኣነ ምሳኹም ክሕድ ኢለ ንዕናይ እሞ ደሓን። ይሄ ናይ እዝኒ ተቖጺርካ ክትሕሱ ደሊኻ? ኪድ ሓሱ። እሞ ንዓይሲ ናይ ብሓቂ ትፈልጠንን ኢኻ። ካፋ ምዃንካ ደኣ ምሽ ኣነ ኩላ ገዛውትና ትፈልጠካ። ኖ፣ ኣበሃላይሲ ተረዳእካን። ንስኻ ንኸይትኸይድ ወይ ከዓ ንኸይትጠፍእ ኢለስ ኣሒስወልካኒ። ወሸለ ዕርብ ኢልካ ጠፊእኻ ማለት እየ። እንታይ፣ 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 እንታይ? ዓተር ተጠፍአሲ ፈሲ ጠፍእ። እስኻን ወዲ ከምዚ ኸማኻን ሸኽሚ ገዛውቶም፣ ስድርኦምን ሃገሮምን ዝኾኑ ሰባት ህልም ኢሎም ክጠፍኡልካስ ተተባብዖም እምበረይ ኣይትሕስወሎምን ኢኻ ማለት እየ። እዎ፣ ወያናታት ንሓማታ። ኣነ ሸኽሚ ስድራ እየ? ከም መንደዓት ካብ ዝባኖም ዘይትወርድ ሸኽሞም እወ። መን? ኣነ? እሂ፣ ኣቦኻ ደም ርሂጾም ይዕቦምኻሲ ሓንቲ መዓልቲ ከይሓገዝካዮም ከኣ ይእርጉኻ ኣለዉ። ኣዴኻ ኣደይ ትዕበ ኸኣ ናብራ ገዛ ከይኣኽለ ድኳን የመሓድራ ኣለዋ። እስኻ ኸኣ ነዛ ከብዲ ለማኖ ቆርባባ ሻኻ መሊእኻ ናብ ስፍራ ዕንድራት ክትዕንደር ትኸይድ ኣለኻ። እውይ፣ እውይ፣ ኣታ ሓሳድ፣ ኣታ ዝፈልጠካ ባይ ድኸፋእካ። ብርግጽ ዝፈልጠካ ጽቡቕ ገይሩ ይቐብረካ ይብሉ። ስለዚ ንስኻ ድማ ከም ዝብኢ ኣብ ዘይፈልጡኻ ዓዲ ኸይድካ ኣጎዛ ኣንጽፉለይ በል እምበር፣ ኣብዚ ገዛውቲ ንዓኻ ሕማቕ ዘይፈልጥ ስለ ዘየለ፣ ኣደብ እንተገበርካ ሕሸካ። ዋ፣ ዋ፣ ኣታ ደይትኽልየኒ፣ ዋ፣ ደይትኽልየኒ፣ ዋ። ገጢመካ ኸኣ ኣለኹ። ሓሪቐ ክድርበካ እሞ፣ ኣብቲ እንዳ ፖሊስ ኬድካ ከምዚ ይብል ነይሩ ኢልካ ክትጅስስ እንዲኻ ደሊኻ? ደሓን። ሱቕ በል፣ ሙሽሙሽ። ኣብርሃም ሊንከን እንታይ ኢሉ መሲልካ? መን እዩ ንሱኸ? ዝብላዕ እዩ፣ ዝብላዕ። ያኺ ንዓርከይ ከም ናይ ኩሉ ግዜ ቤላ ደርፊ መርቂና ሓኪያ ክንዕምር መጺናስ ሰኪትካ መዓልትና ትዘራርጎ? ባእ። ኣየ ተብዒ፣ ከመይ ኢለ እየ እሞ መዓልቲ ክዘራርጎ? ንሃገራውነት ግንበር ሰማይ ከዕርጎ ይጽዕር ኣለኹ። ከምተን ቀዳሞት ኣሓትኪ ብፍቕሪ ሃገር ቃልቃል ኢልኪ ሽግ ኮይንኪ መታን ከተብሊ። ኢዳ፣ ናይ ሎሚ ዛዕባና እንታይ ድዩ ነይሩ? መን እሞ መሰብጽሓና ኢና? በብሓደ እንዳተኣኻኸብና ከለና፣ ስደት ሕስረት ዶ ምረት ዝብል ደርፊ ምጽዩ፣ ኣብ ገዛውትና ከለና ብሓሳብ ከም ንስደት ጌርና። እወ። ኣታ እንታይ ዝበልዎ ኣጋጣሚ? እንታይ ኮይነ ደይ ዶንጌ? እንደ፣ እንታይ ድጋጢምካ እንዳ ሓኬና? ንኣሚር ሓወይ እምበር። ዝገበረ ገይሩ ከጠልዓኒ ከም ዘለዎ ሓቢሩዮስ? እ? ፎር ኣምጺኻ እንዳሃለኽ? ኣክንድኡ ተማሂርካ ዶክተር ትኸውንስ ናብዚ ክትመጽእ? ገለ ኢሉ ክንደይ ኣተካረ የገብር? ቧዕ! ኣንታ እዞም ገለገለ ናይ ባራ እኮ ክንዲ ምዕቡል ሃገር ዝኣተዉሲ ንድሕሪት ይጉተቱ። ሕጂ ንስኻስ ኣብኡ ኸይድካ ተማሂርካ ዶክተር ከም ትኾንስ ኣይግጥምኒ ማለት እዩ? ግደፎ እባ። ኣለካ ምሽ ከምዚ ኣብ ጸላም ጸኒሕካ ብርቱዕ ብርሃን ምስ መጸካ ወይ ብርቱዕ ላምባዲና ምስ ኣብርሁልካ ደንበርበር ትብሎ? እቲ ምዕባለ ምስ በዝሐ ከኣዚ ናብ ፋራ ዝቕየሩ ኣለዉ ኢሎምኻ። እታ በጃኹም ክሳድኩም ኣዛዊረ ከርእየኩም ስለ ዝተፈጥረ ኣንቀሳቐስዎ። ከምዚ ጆሶ ዝተገብሮ ጠረው ኣይተብልዎ። ማለትካ? ማለተይ ደኣ ኣሽንኳይ ዶ ካብዚ ኸይድካ ሜዲሲን ተማሂርካ ዶክተር ክትከውንሲ ተደርቢሾም ካብ ዝኸዱ ገዳይም ዶክተራት ከማን ብያትታት ክሓጽቡን ነዳዲ ሃብታማት ክመልኡ እዮም ዝውዕሉ ዘለዉ። እዋይ! እዚኣ ደኣ እሞ ባዕላ እንድያ ናይ ሎማዓንቲ ዛዕባ መካትዒትና ተቐይራ። በል እስከ ዮኒ፣ ካልኣይ ኣሚር ሓወይ ካብ ኮንካ፣ ስደት ክብረት ዶ ወላ ውርደት ናብ ትብል ኣርእስቲ ቀይርና ዘይንካታዕ? ዋታ ንስኻ ከጥዑይ ዲኻ? ብራዘር ከመይ ገይረ ዶ ንሓ ጎልካ ኣባላሻቶ? ክልተ ዘየራኸቡ ሕቖን ከብድን ሓሳባት ኣምጺኻስ ንካታዕ ትብል? ኣቲ እሞ እንታይ ክገብር ኢልክኒ ትተቢዒ? ኣሚር ሓወይ ጥራይ ዘይኮነ፣ ወላ እታ ብርሃነ ጃና እኮ እያ ረኺባ ክትዋራዘየለይ ጸኒሓ። ብራቫ ተቢዒ፣ ሕጂ ዶ ናባይ መጺኺ? ዝን ኢልኪ እኮ ኢኺ ጸኒሕኪ። ተረዲእኪ ኣሎ ማለት እዩ። ሓቅኺ ኢኺ። ኣሽንኳይ ዶ ሕቖን ከብድን ገነትን ገሃነብን ከም ምውዳር በልዮ። ኣነ ዳዊት ዶ? በልዓኻ ማለትካ ድዩ? ወድዛ ጥሙይ። ደሓር ከኣ እኮ እቲ ዘለዎ እዩ ዝበልዕ። ኣነ ኸኣ ሃብታም እየ። ከማኻ ሓላ መሲለካ? ግደፍ፣ ግደፍ ዳዊት። እስኻ ወዲ ሃብታም እምበር ሃብታም ኣይኮንካን። ዳሕራይ ከኣ ኩሉ ምስ ዝብላዕ ስለ ዝተተሓሓዘ ኢኻ እምበር ኣነ እኮ ሕማቕ ዘረባ ኣይተዛረብኩን። ኣብርሃም ሊንከን ከኣ ዝብላዕ ዘረባ ዝተዛረበ መራሒ እዩ እየ ዝብለካ ዘለኹ። ሕራይ እንታይ ኢሉ እዩ ተዛሪቡ? ኩሉ ኣፍ ደጊኡ እንድሕር ኮሲሩሲ ምልእቲ ከተማ ትጸሪ ኢሉ። ሕጂ መሲልካ እሞ እንታይ ኣምጺኻ? ኣታ ተማዋርቕ ዝኾኑ ደቂ ገዛውትና ምጥፍኦም እዩ ድሕዝነካ እምበር፣ ኣብ ኩላ ገዛውቲ ከምዚ ከማኻ ዝኣመሰሉ መቋጽርቲ ግብ ኢሎም ድሕር ጠፊኦምልካ ደኣ ኩላ ገዛውትና ምጸረየት። ኣታ፣ ኪድ እስከ፣ ኪድ ኣታ፣ ኪድ። ግደፍ፣ ግደፍ፣ ርእስኻ ስራሕዮ። ብርእሱ ከረድእ ዘይክእል እዩ ኣእዳዉ ወስ ዘብል። ኢምፒትሰት። ባዶ እኩብ። ኣስሕቅካና። ዮናታን ዘራጥ ደኣ ንመን ኢኻ ወዲ ሹቕ ክትኮነሉ? ዋ፣ ስደት ምኻድ እውን እኮ መዓንጣ ታሕቲ። ማለተይስ መፈተኒ ጅግንነት እያ፣ ኮይስ? ኣይ፣ ኣይትሕረቕ እባ እሞ። ኣታ ኣይትሕረቕ እንዳበልካ መሊስካ ባግ ኣይተብለኒ። ኣካላ፣ ስኢልካ እስኪ ነዚ ዘረባ ኣይትሓዋውሱ። ክትፈልጥ ዋላ ኣነ ሰነፍ ሰብን ዘራጥን ኣይብርሃንን። ብፍላይ ምሽ ኣለካ ፍርሑ ሒዙ ክንዲ ስቕ ዝብል ንኻልኦት እንዳኳወፈ ደቂ ማሕበሩ ዝገብር ከኣ ዝያዳ ፍንፉን። እስኻ ስቕ በል ተሰተር። ብዛዕባ ፍርሂ እሞ ኣብ ዝሓለፈ ወራራት ተመዛዚንና ኢና። ኣነ ዶ ኩላ እናተደራገመት ሓሚመ ዶ ጸሚመ ኢለ ኣብ ግቡእ ጥሻ ኣደይ ተሓቢኤ ደሓር ስዒበ። ከምኡ ይብሉኻ እዮም። ክትፈልጥ ምስክር ጅግንነትካ ኣብ ውሽጥና ዘሎ ስኮጆታት። ኣይትደርበሽ እባ፣ ስኩጆታት ናይ ጅግንነት መሰኻኽር ኮይኖም ኣይፈልጡን እዮም። ስለምንታይ? ኣብ ዓውደ ውግእ ዶ ኣይኮንካን ትውጋእ? እቲ ዝበዝሐ ዶ? ሓቅኻ። ገለ ገለ ግን ኣላ። እናሃደመት ብድሕሪት ትውጋእ ስለ ዘላ እዩ። እሞ ኣነ እንዳሃደምኩ ድየ ተወጊኤ? ኣይበልኩን። ኣነ ኣለዉ እየ ዝበልኩ። ባታ ዘይትኽእሉና። ዋ። እንድሕር ኣብዚ ዘየለዉ ኮይኖም ንዓና እንታይ ግበሩ ትብሉና ኣለኹም? ኪዱ እንዶ ንዕኦም በሎ። ያ ጀምዓ፣ ናብ ጉዳይ ክትዕና እንዶ ንእቶ። ኣታ ምስ በዓል እዚ ከመይ ጌርካ ኢኻ ትከታዕ? ኣታ እስኻ ስቕ በል። ኣይብልን እስኻ ስቕ በል። ያ ኣታ ስለ ዝኾንካ እውን ጽርግር እስኻ ስቕ በል። እስኹም ስቕ በሊ። ዋታ ኣይትብልን እያ፣ ስኻ ስቕ በል። ስኻ ስቕ በል። ስቕ በል። ስቕ በል። ስቕ በል። ሌና ብቻኻ። ጀማዓ ይኩን። ደሓን ዶ እንዶ? ዋ። ስቕ ክንብል ኢና መጺና። እንታይ ስቕ ምባል ስባ ምስ ከነርና ንርክበላ? እንታይ ሃወኸኩም? ደሓን ዲኹም? ከምዚ በርገር ኣደኪልኩምሲ ምኽላ ምሳእንኩም መሲልኩም። ተደሓን ዲኹም? ኣታ እንታይ ክንድሕን ኢልካና ኢኻ? ብዛዕባ ካብዚ ዓዲ ናብ ባራ ምጥላዕን ዘይምጥላዕን ኢና ክንካታዕ ጸኒሕና። ፊሊጶስ በል። ደሓን ዲኻ? ብርሃነ ጃና ቅድመይ ዶ ረኺብኩም ነይሩ? ንዓይ ረኺብኒ ነይሩ እዩ። ነዞም ጀምዓ ግን ክንደየና? እወ፣ እንድሕር ደኣ ረኺብኩምን ብዛዕባ ስደት ከሊሙኩምን፣ ኣነ ሰብዚ ክጥርጥሮ ክጅምር እየ። ወላ ኣብ ቋባ ድም ከይኮነ ይተርፍ። ከምዚ ንዓይ ዝበለኒ ስደት ኔው ኣሎ፣ ሃገርካ ሕሸካ፣ ኤሽ ወይ ኤሽ ዲልካ? እዚ ደኣ እሞ ናይ ኣጋጣሚ ዘይኮነ፣ እሞ ናባና እዩ ተወዚዑ ዘሎ። ሕጂ ነንበይንኹም ረኺብኹም ኢልኩም ማለት ድዩ? እወ። ብዛዕባ ናባና ምውዝዑ እሞ ይጽናሓልኩም። እቲ ካላ ዶ ጃና እናበልኩም እትንዕቆ ብርሃነ ከምዚ ክብለኩምስ ቁሩብ ቁሩብ እኳ ኣይስቆረኩምን? ካላታት ካብቶም ጥዑያት ሓደ ናይ ሓባር ዘሰማምሖም ረቋሕ ኣሎ። ክርድም ኢለ። ዋላ ንዮኒ ምስኣታቶም ሓዊስካ ኢኻ ትዛረብ ዘለኻ። ኣበይ ክረኽቦ እሞ? ኣነ ከም ብርሃነ ክሓስብ እንተጀሚረ ትዕድልቲ ፈጣሪ እዩ። ኣታ ዮኒ፣ ካብ ሰሪ መዓቱ ሰውረና ክንዲ ትብልሲ እዛ ምጅናን ቲፎ ዶ ትዳኽላ ኣለኻ ሓቀይ? ክሓተካ እንዶ። እዚ ባራ ምጥላዕ ገለ መለሲ ፈጺምካ ዲኻ ደይትሕብዮ? ሸይፈና እስኪ። ሽቑል የብልና፣ ገለ የብልና። ኣብዚ ተይዕና ከመደይ ኩሉ ሓሙሽተ እንዳወዓልናሲ ጽቡቕ ኣለና ዲኻ ትብል ዘለኻ? ይሁን ግን ክሓተካ፣ ክሳብ እዛ ቁሩብ ግዜ ተማርርን ያ በጃኹም ንጠልዕን ትብል ከም ዘይነበርካስ፣ ሕጂ ዓደይ ዓደይ ከመይ? ሓቅኻ እንዲኻ ወዲ በሽር ዓርከይ። ከም ትብሎ ዘለኻ ዝረኸብካዮ ሰብ ስራሕ ስኢንና፣ ናብ ባራ ምኻድ ዶ ይሓይሽ እናተባሃልና ስለ ዝመጻና፣ ኣካለይ ኣብዚ ቀልበይን ኣእምሮይን ግን ኣብ ስደት እዩ። እሞ ከም ሽንቲ ግመል ንድሕሪት እንታይ ኣጠመተካ? ኣታ እቲ ዝሓስቦ ዝነበርኩ እምበር፣ ሽንቲ ተሓስባ ምዃኑ ኣብ ኢንተርነት ብዝረኸብኮ ናይ ሓደ ዶክተር ኣስተምህሮ ተረዲእንስ፣ ነቲ ሽንቲ ተሓስባ ሸይነዮ ከማን። ክርትም ኢለ። ኣታ ዮኒ ዓርከይ፣ ከምዚ ዓሳ ክመውት ከሎስ ብርእሱ እዩ ምምሽማሽ ጅምር ዝበሃል። ርእስኻ ዶ ትምሽምሸካ ኣላ ሓቀይ? ከምዞም ኣብ ምቾት ሰፊሮም፣ ንሕና ከይንጫረቶም ዝኽልሙ ናይ ዲያስፖራ ከላም ዳ ሰሚዕካ ከይትኸውን? ኣይኮነን። ንሱ ንኹሉ ናብራ ስደት ኣስተውዒሉ፣ ኣንቢቡ፣ ተገንዚቡ፣ ሕጂ ኣብ ዓዱ ናብርኡ ዝመርሕ ዘሎ ዶክተር እዩ። ሕራይ እስከ፣ እንታይ ኢሉ? ንሕና ኣብዚ ኮፍ ኢልና ኢና፣ ስራሕ ተሳኢኑ፣ ስራሕ የለን ንብል። ሓቂ እንዲሞ። ንሱ እንታይ ኢሉ የስተምህር መስለኩም? ጃክ ማ፣ እዚ ናይ ዓሊባባ ግሩፕ መስራቲ ቻይናዊ እዩ። መጀመርታ ፖሊስ ንክኽተብ ምስ ሓሙሽተ ኣዕሩኽቱ ኣመልኪቱ ንበይኑ ተነጺጉ። ኣየ። ብድሕሪኡ ድማ ኣብ እንዳ ደርሁ ዝፈርያሉ ትካል ንክሰርሕ ምስ 25 ሰባት ኣመልኪቱ ንበይኑ ኣይተቐበልዎን። ኣየ። ኣብ ሃርቫርድ ዩኒቨርሲቲ ንክማሃር 10 ግዜ ኣመልኪቱ ተነጺጉ። እሞ እዚ ደኣ ዘይሽግር ኢኻ ትዕለና ዘለኻ? ኣወዳእኒ ዴቭ። ጃክ ማ ነዚ ኩሉ ተጻዊሩን ተጸሚሙ ተስፋ ከይቆረጸ ስለ ዝጸዓረ፣ ፈጣሪ ስራሕ እምበር ደላይ ስራሕ ስለ ዘይኮነ፣ ሕጂ ካብ ቻይና መበል ሳልሳይ፣ ካብ ዓለም ድማ መበል 20 ቢልዮነር ኮይኑ ኣሎ። ሶ፣ ሕጂ ኣብ ሃገርኩም ተጸሚምኩም ኮፍ በሉ እሞ፣ ፈጠርቲ ስራሕ ምስ ኮንኩም ቢልዮነራት ክትኮኑ ኢኹም፣ ድዩ ኣስተምህሮኻ? ብልክዕ ሒዝክኒ። ኣነ ግን ነዚ ባህላኻ ንጎቦ ድፍእዎ እሞ ክንቀሳቐሰልኩም እዩ ከም ምባል እየ ዝሓስብ። ዘላ። እዛ ኣባህላኻ ድማ ሓንቲ ካብተን ናይ ዶክተር ኣባህላ ኣዘኪራትኒ። ወይ ዓርኪ ዶክተር ስንበይንኻ ኢኻ። እንታይ ደኣ ዘኪራትካ? ኣምላኽ ንሓደ ሰብ ስራሕ ስኢነ ኢሉ ተዓኒዱ ምስ ረኣዮ፣ ነቲ ተጸጊዕካዮ ዘለኻ መንደቕ ስቕ ኢልካ ድፍኣዮ ይብሎ። ዓመት ምሉእ እኳ ስቕ ኢሉ እንተደፍኦ፣ እቲ መንደቕ ግን ክንቀሳቐስ ኣይከኣለን። ኣታ ዮኒ፣ ኢልናካ እኮ። ንስኻ እውን ከምቲ ሰብ ስቕ ኢልካ ኢኻ ነቲ ጎቦ ወይ ነቲ መንደቕ ክትደፍእ ትሓስብ ዘለኻ። ኣይትሃወኽ። እቲ ሰብ ከም ንስኻ ዝበልካዮ ምስ በሎ፣ ኣምላኽ እንታይ ድዩ ኢልዎ? ሓቅኻ ኢኻ፣ እቲ መንደቕ ክንቀሳቐስ ኣይክእልን እዩ። እወ። ኣካላትካ ምስ ተንቀሳቐሰ ግን ከመይ ተሪሩን ተስተኻኺሉን ከም ዘሎ ረኣዮ ምስ በሎ፣ እቲ ሰብ ድማ ናብ ውንኡ ተመሊሱ፣ በቲ ዝተረረ ጉልበቱ ገይሩ ጎቦ ኣፍሪሱስ ሃፍቲሙ እብለኩም። ሕጂ መሲልካስ እንታይ ኢኻ ኣምጺኻ ዘለኻ? ውሽጣዊ ጸጋታትና ንፈትሽ እሞ፣ ኣብ ውሽጢ ሃገርና ኮይና በብሞያና ጽዒርናስ ኣብ ዝብጻሕ ክንበጽሕ ኢና ዲኻ ትብል ዘለኻ? ሹር፣ ብልክዕ ሒዝካኒ። ክርትም ኢለ። ሄይ፣ ሄይ! እንታይ ደኣ ሞኒተር ከም ዘይብሉ ክላስ ዋጭ፣ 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 ዋጭ ትብሉ ኣለኹም? ደሓን ዶ? ሕጂ ኸ ግን ኻሊኻ ክትጽሉ ጸኒሕካ? ዋእታ ስኻ ዘይትኽልየና። ኣብዚሕዎ እምበር፣ ከምዛ ጽላሎትና እኮ ምፍራግ ኣቢኻና። ስቕ ኢልና ተሰማዕናካ ከምዚ ዓርክና ዝኾንካ መስለካ ኣሎ ምሽ? እንታይ ደኣ ትስሓቕ? መልሰሉ እባ። መሊሰሉ እኳ። ሰሓቕ ልዕሊ ቃላት እዮም ዝገልጹ። እዛ ሰሓቕ እዚኣ ኸኣ ናይ ሓጎስ ወይ ከኣ ናይ ደስታ ሰሓቕ ከይትመስለካ። ኣብ መንጎ ሓዘንን ምግራምን ዘላ ሰሓቕ እያ። እስከ፣ እስከ፣ እስከ ፍልስፍናኻ ኣርንበልና በጃኻ። ብሬን፣ ከመይ ማለትካ እዩ? እስከ ቁሩብ ኣብርህ ኣብላ። ተረዲኤካ። ነዚኦም ክበርሃሎም ኢልካ ኢኻ እምበር፣ እስኻ ደኣ ቀደም ቆብ ኣቢልካ ኣለኻ። ከመይ ዝበልካ ቆሊባ ዲኻ? እስከ እዚ ሕኸኸ ንኽሓከካ መጉደፎ እንዲኻ ኮንካ እስኻ? ውይ! ኣብ ህይወተይ ሙሉእ ከምዚኣ ትኸፍእ ጸርፊ ተጸሪፈ ኣይፈልጥን እየ። ዳዊትሲ ወዮ ኣነ ተቐቢለዮ። ሕራይ ኢለካሲ ንዕርክነተይ ፈፊምካዮ? ዘገርም እዩ። ኣታ ጃሱስ ክተስሕተና ኢኻ። ኣታ ቆልዶ፣ ኣታ ቆልዶ እዚ። ኣኖ፣ እዛ ኸራጽ። ከተርእየና ዘላ። ነዞም ክልተ እኳ ኣብ መንገዲ ረኺበዮም ስለ ዝነበርኩ ሕመረት ክትዕኹም ገሚተዮ ኣለኹ። ብዛዕባ ንስደት ንኺድ ዶ ኣይንኺድ፣ ምሽ ሓቀይ? ዎ! ኣታ ዝኸለክመና እዩ። መን ከምኡ ኢልካ? ጓል ተወልደ፣ ኣነ ንደቂ ገዛውተይ ኣሕሊፈ ዝህብ ሰብ ኣይኮንኩን። ተኽኢለ እምዕድ፣ እገንሕ፣ እቋየቕ። ተን ማናቲለይ ተመጤናን ድማ ሓደ ሓደ ሳዕ ይጻረፍ። ጸሓይ ኣብ ትብርትዓሉ እዋን ድማ ኣብ ዓመት ሓደ ግዜ እምኒ ድርቢ። ዋ፣ ብርሃነ፣ ንስኻ ደኣ ሓዊኻ እንዲኻ? ቢንያም፣ ሓውየ ዘይኮንኩ፣ ንስኻ ልዕለይ ስለ ዝሓመምካ ኢኻ ኣነ ዝሓወኹ ኮይነ ተሰሚዑካ ዘለኹ። ረእ በል፣ ረእ በል፣ እዚ ኻላ ፋሕ ኣቢልዋ። ሓንሳብ ሙሱቕ በል። እንታይ ማለትካ እዩ? እዛ ሃገር መን ክሃንጸልኩም ኢኹም ሓሓዲግኩማ ክትከዱ ትደልዩ ዘለኹም? ንስኻ ብሲቪል ኢንጂነሪንግ ክትምረቕ 2 ዓመት ጥራሕ እዩ ተሪፉካ። ኣብዛ ብነጻ ዘምሃረትካ ሃገር ኣጉዶ ከይሰራሕካ ኣብ እንዳማትካ ፓላሶ ክትሰርሕ ክትከይድ ትደሊ ኣለኻ? እስከ፣ እስከ በጃኻ ኢለካ ስቕ በል። ዝሕግዘና እምበር ዝዋራዘየልና እኮ ይሰኣና። ወይ ደኣ ልቢ ዘይብሉ ልቢ ክፍውስ ኣይክእልን እዩ እምበር፣ ንስኻ እኮ ልቢ እዛ ሃገር ክትፍውስ ኢኻ ተማሂርካ። ኣነ ዶ? ኪድ በል። ኣልጊብካ በለና ድዩ ዝተባህለ? ንዓኻ እኳ ሃምጂ ኢሉ ሳጓ ዘውፅኣልካ ክሽለም እዩ ዝግብኦ። ናይ ብሓቂ ሃም ኣሜሪካ ኣብ ገዛኻ፣ ኣብ ሕቑፍኻ፣ እሞ ኸዓ ምስ ሰላማ ኮላሲ ናብታ ኩሉ ግዜ ህኮትን ዕግርግርን ዘይፍለያ ዘይናትካ ኣሜሪካ ክትከይድ ትደሊ ኣለኻ? ኣታ ራይለይ ስምዑለይ እባ። ባር ኣሜሪካ ናትና ድያ መሲላቶ? እቲ ከብድኻ ዘግዘፈ እንዳ ስጋኹም ከ? እቲ ኣብ ማእከል ከተማ ዘሎ ዓቢ ሱፐርማርኬትኩም ከ? ኣብ ኣሜሪካ ልዕሊ ዕድሜኻ ተቐሚጡ ነዚ ትካላት ናይ ስድራኻ ከጥሪ ዝኸኣለ ሰብ ኣሎ? ንስኻ ግን ናትካ ጸጋ ገዲፍካ ናይ እንዳማትካ ተጎጓ ክትደሊ ትኸይድ ኣለኻ። ቀጽል በል፣ ኣነ እየ ተሪፈካ። ዋላ ንስኺ፣ እቶም ኣብ ደገ ዘለዉ ኣሕዋትኪ ደም ርሂጾም ድላይኪ ክንገብረልኪ ጥራሕ ንስድራ ቤትና ሓዝልና ኢሎም ዘይተዓደነ ገንዘብ ይሰዱልኪ። እስኺ ድማ ትዓብድሉ፣ ትዓብድሉ። ብነጻ ደሞዝ ዝህቡኺ ከለዉ፣ ነታ ኣብ መዓልቲ 4 ሰዓት ጥራይ እናደቀስካ ትኽድመላ ናብራ ስደት ተመኒኽያ። ብርሄን፣ ኩላ ርእሳ ኣድኒና ኣላ እሞ፣ ንዓይ ከኣ ገለ በለኒ እምበር። ናትካ እኳ ክምብል በለ እምበር ኣይተኻዕወን እዩ። ግን ጌና ጌና ድሕሪት ተሪፍካ ኣለኻ። እዚ ናይ ደቂ ገዛውትኻን ናይ ጀምዓኻን ጣቕዒት ከየስክረካ። ጌና ኢኻ ዘለኻ፣ ጌና። ጥበብ መወዳእታ የብሉን። ካብ ስታተ ትብሎ ዘለኻ ወጺኻ፣ ንሙያኻ ኣማዕቢልካ፣ ነዞም ኣዲኦም ገዲፎም ንሓማቶም ሓማታ ዝናፍቑ ዘለዉ፣ ካብ ዓዶም ከይወጹ ዝተሰዱ መንእሰያት፣ ብጥበብካ ጌርካ ክትመልሶም ሃገር መጸዋዕታ ተቐርባልካ ኣላ። ወደሓንኩም። ቻው። እባ ረሲዐልኩም። ኣንብቡ፣ ረኣዩ፣ ተዓዘቡ። ንኣብነት፣ ምዃን ዝሰምዓ ኣእዛን የብልኩምን። ወዳልና። ኣቦይ ቀሺ እንታይ ኢሎም መሲልኩም? ሓፂን ለሓፂን ይትባላዕ። ሓፂንሲ ብሓፂን እዩ ዝበልሕ። ብፍልጠት ንሓድሕድኩም ተሰሓሓሉ። ብሕሜት ኣይትባላልዑ። ካብዞም ዓበይቲ ምሁራትን ለባማትን ደቂ ገዛውትናን ሓደ መሪጽኩም መንተር ግበሩ። መንተር! ደሓን ኣይትሓዝሉ። ሞኒተር ክብል እዩ። ሓቁ እዩ። እዛ መውዓሊትና ቦታ ከም ክላስ ሓሲብና፣ ሞኒተር ንምረጸላ። ኣነ ንዮኒ መሪጸ ኣለኹ። ኣይሰሓቆ! ኣርምዎ እምበር ኣይትድሃልዎ። ንስኻ ድማ ኣንብብ። ንመጽሓፍ ልክዕ ከም ትበልዖ እንጀራ ኣፍቅሮ። ንስኻትኩም ብእኡ እንድሕር ስሒቕኩም፣ ኣነ ኸኣ ብኣኻትኩም ክስሕቕ እየ። እዚኣስ ሓቅኻ ኣለኻ። ዴቭ ዓርከይ፣ መንተር ማለት ምሂሩ፣ ምዒዱ፣ መኺሩ፣ መሪሑ ኣብ ዝለዓለ ደረጃ ዘብጽሓካ ማለት እዩ። ኣክረም፣ ሕጂ ኢኻ ትምህርትኻ ከተተግብሮ ጀሚርካ። ከምዚ ብርሃነ ዝበሎ፣ ንኹላትና መንተር የድልየና ኣሎ። ዝሰማዕኹሞ ኣብ ልብኹም ይሕድሮ። ቻው። ብርሃነ፣ ኣብዚ ገዛውትና ከማኻ መንተር ስለ ዘይንረክብስ ንስኻ ዘይትኾነልና። የላ፣ ሓቁ። ጽቡቕ፣ ጽቡቕ፣ ሓቁ ኣሎ። ሓቁ ኣሎ። በላ ዝያዳ። እብሪ። ኖ፣ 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 ኖ። ግዜ የብለይን። ከም ዝርእየኩም ዘለኹ ነዊሕ፣ ነዊሕ፣ ነዊሕ ግዜ ክትወስዱለይ ኢኹም። ኣቱም ጀምዓ፣ ማዕረ ክንድኡ ዲና ከፊእና? እዋይ ሞት! ብንንዕቆ ዝነበርና ክንነዓቕ? ተኻዒብና ኸኣ እምበር። ዮኒ፣ መንተር ክሳብ ንረክብ እሞ ሞኒተር ደይትኾነልና? ደስ ምበለኒ፣ ግን ኣይዓቕመይን እዩ። በሉ ስምዑ። ሕራይ ተቐቢለኩም ኣለኹ። የስ! የስ! የስ!